ራብዓይ ክንፊ እቲ ንውልዶ ኣሃዱ ሓይሊ ባሕሪ ዝተታሕዘ ነበረ። ኣሃዱ ሓይሊ ባሕሪ ምስቲ ናይ 35 ዓመታት ተመክሮ ዝነበሮን ዝገጀፈ ማል መንግስቲ ፈሲስዎ በብግዚኡ መኮንናት እናሰልጠነ ብዝሕን ዓይነትን ተተኳሲ ምስ ምዕቡል ዘመናዊ ወተሃደራዊ ዓቕሚ ዘዕብዩ ክገጥም ተወጢኑ። ፈላሚ ተመክሮ ፊት ፊት እዩ ክግተር ተወጢኑ። ሰፊሕን ወሳንን ዕላማ ሒዙ እውን ተበጊሱ። ንሕና እዘን ፈታነት ፈለማ ገለ 10 ምስ በጽሐ፣ ቀንዲ ፈተነ፣ ሓንቲ ፈተነ ኣብ ወደብ ባጽዕ፣ ካልኣይቲ ፈተነ ካብ ሰናዕቡር ኣብ ዓሰብ፣ ሳልሳይ ፈተነ እቶም ክልተ ኣባላትና ዝተታሕዙላ መርሳ እብራሂም በርዶ ባጽዕ። ሕጂ ሲ ቁሩብ ሳሕልናን ኣሳሕልናን ዝተጀመረ ነገር እዩ። ናይ ብዙሓት ሓንጎል እዩ። ሓይሊ ባሕርና ሕጂ ክትሪኦ እንድሕር ኮንካ፣ ቁርጡው እዩ፣ ውዱብ እዩ፣ ሓያል ናይ ምስራሕ ብቕዓት ከኣ ነይርዎ። ፈንቅል ብኹሉ መዳያታ ክትወሓስ ስለ ዘለዋ፣ ማለት ባጽዕ ክወሓስ ስለ ዘለዎ፣ ነዚ ኣብኡ ወፊሩ ዘሎ ኣሃዱታት ሓገዝ ስለ ዘድሊ፣ 96 እውን ብምሉኡ ከይዱ። ኣብ መወዳእታ ኣብ ዳርጋ ኣብ 16 ኣብ 52 ተሪፉ እቲ ግንባር ከረን ማለት እዩ። ከጥቅዓኒ ከንቴባይ እዚኦም ብምሉአን ዳርጋ ኣርባዕተ ብርጌድ፣ ልክዕ ኣርባዕተ ብርጌድ እዩ። ምኽንያቱ እቲ ኣጋር ከቢድ ብረት እንዳ 85 ወሲኽካ ኣርባዕተ ብርጌድ ብመንጎ ጸላኢ ሓሊፈን። ብመንጎ ድፋዕ ናይ ብርጌድ 83፣ 113 ሓሊፈን። እተን በዓል እንዳ 22 ክሳብቲ 0 ሰዓት ዝኣክል ኣብ ድሕሪት እየን ጸኒሐን። ኣብዚ ቦታ ሒዘን ክሳብ እዚኦም፣ ምኽንያቱ ተኹሲ ኣብዚ ዓዲ ዕለ ክጅመር ኣለዎ። እዚ ምስ ጀመረ ካብቲ ግንባር ከተጥቅዕ ዘለካ። እቲ ውግእ ኣብ ሓንቲ እንቋቑሖ ትበሃል ቦታ፣ እንቋቑሖ ድብለዋ ኣላ፣ ብራኸ ነጥቢ 680፣ ሰዓት ፍርቂ ለይቲ ወይ ከዓ ፍርቂ ለይትን ፈረቓን ከባቢ ምስ ገለ ኣሃዱታትና ተኹሲ ትጅምር ሓንቲ ጋንታ ናይ ጸላኢ። ምርጋፍ እያ ነይራ። ኣራጊፍካ መካይን ኣምጺእካ ጽዒንካ ምውሳድ እያ። ጀብጀብ ጸጉሪ ኣስተብህር ዓያ ኣኽራናት ሓኺራ ሕሉማት ተጓያሆ። ሎሚ የብልናን ጽባሕ ይህልወና ብዝብል ጽኑዕ እምነት ኣብ መዳይ ባሕሪ ኣቓልቦ ክገብር ፈሊሙ። ነቲ ኣሃዱ እውን ብንኡስ ዓቕሚ ክተኽሎን ተዋጋኢ ኮማንዶ ባሕርን ተዋጋእቲ ጀላቡን ንምስራሕ ሓሳብ ኣበጊሱ። በዓል በሪተ ድሕሪ ምዝላቕ፣ እዚ ምዝላቕ ናይ ባጽዕ ንሕና ቁሩብ ሓይሊ ባሕሪ ኣንፈት እንተይሃልወናሲ ኣይመመጸን። ኢትዮጵያ ሕጂ ብመሬት ኣይኮነን ስዒረተና፣ ብባሕሪ ባጽዕ ምእታው ከሊኣተና። ድሕሪ ምንስሓብ ምዝላቕሲ፣ ዓበይቲ ሓለፍቲ መጺኦምና ኣብ ከባቢ በሪተ ገለ ከነሓስብ ኣሎና ተባሂሉ። ወዲ ኣፈወርቂን እብራሂም ዓፋ መጺኦምና ነይሮም። ምስ ውሱናት ምስ ሓለፍቲ ኣኬባ ጌርና ገለ ክኸውን ኣለዎ ተባሂሉ። ቅድሚ ሕጂ ተመክሮ ዘለዎም ኔቪ ዝነበሩ ኣብ ሓይልታት ዘለዉ ኣብ መዳፍዕ ዘለዉ ኩሉ ክሰሓቡ ኣለዎ ተባሂሎም። እቶም ሰባት ስሒብና፣ ኣብ ፈታን ኣብ ፋይበር ክንጥንክር ክኢልና። ንምጉሓል ኣስጊዳ ታንክታት ማሪኻ ቢኤም 130 ዓርሞሽ መሊኻ ንዋሕድና መላሊኣ ገድልና የዕቢኻ። ብዘይካዚ ካብ መላእ ኣሃዱታት ህዝባዊ ግንባር ዝተዋጽኡ ተጋደልቲ ናብቲ ኣሃዱ ተሳሕቡ። ዓቕሚ ምስ ተዋህለለ ኸኣ ኣብ 1986 ፈጣናት ጀላቡ ከዳልዉ ጀመሩ። ብናይ ርሑቕ ስትራተጅን ብልሕን መሃዝነትን ናይቶም ሓለፍቲ ናይ ምግባር ድሌት ኣባላት ኣብ ቀይሕ ባሕሪ ታሪኽ ንምስራሕ ስኢሎም ተሲኦም። ኣሃዱ ሓይሊ ባሕሪ እውን ኣብ ስርሒት ፈንቅል እጃም ንኽህልዎ ኣብ ምድላዋት ተጸምዱ። ኣብኡ ዝነበሩ ገለ ካብ መጓዓዝያሲ ኣብ ናይ ውግእ ከነኣቱ ኢና፣ ገለ ገለ ከነፈትን ኣሎና ምስ ተባህለ፣ ገለ ክልተ ጀልባ 7 ሜትሮ ካብ ውልቀ ሰብ ገዚእና ኣብ ሱዳን ዓጊግ ኣምጺና፣ ሓይሊ ባሕሪ እንቶም ዘለዉ ክኢላታት ዝበሃሉ ናይ ውድብ ኣብ ብዙሕ ጉዳያት ነፋተተን ነርና። ረሻሽ ጌርካ ብከመይ ትገጥሞ፣ ረሻሽ ብከመይ ይሃርም ፈተነታት እዩ ነይሩ። እዞም ንኣሽቱ ቆልዑት ካብ ቤት ትምህርቲ ሰውራ ዘምጸናዮም ባሕሪ ምምሃር እያ ነይራ። ባሕሪ ምምሃር ኣብ ደሴታት ምሸት ደርቢካ ኣንፈቶም ክፈልጡ ገለ መለ፣ እዚ ብልሓት ናይ ሓይሊ ባሕሪ እዩ። ፈታን ኣብ ዓለም ብሓይሊ ባሕሪ ተጀሚራ ክትበሃል ዝከሓድ ኣይኮነን። ሎሚ ላኪን ዓበይቲ ሃገራት ብኦም ይሃድድዋ በዓል ላኪን ብኣና እያ። ምህዞ ናይ ሓይሊ ባሕሪ ናይ ህዝቢ ኤርትራ እያ ማለት እዩ። ባሕርና ሕጂ ክትሪኦ እንድሕር ኮንካ፣ ቁርጡው እዩ፣ ውዱብ እዩ፣ ሓያል ናይ ምስራሕ ብቕዓት ከኣ ነይርዎ። ነዚ ተመክሮ ዘለዎ ሓይሊ ባሕሪ ናይ ኢትዮጵያ ዓበይቲ ናይ ውግእ መራክብ ዝዓጠቐ ሓይሊ ባሕሪ ናይ ኢትዮጵያ ኣብ ኩሉ እዚ ሰሜን፣ ደቡብ፣ ምብራቕ፣ ዞባታት ናይ ቀይሕ ባሕሪ ሓያል ዝኾነ ስርሒታት እዩ ዘካይድ ጸኒሑ። ቃላት ተሓተ ድርፎ ባሕሪ ባራ ጥግሕ ምስ ብሊቓት ገረግር ኣስመራ ወይ ታውላ ሓይሊ ምስቲ ንኡስ ቁጽራ ዕጥቃ ብስክሊት ካላሽን ዝናራ ዛ ካላሽን ንጹር ቴንሽን። እቲ ኣብ ምብራቓዊ ጎላጉል ተልእኾ ዝተዋህቦ ኣሃዱ ህዝባዊ ግንባር ነቲ ሓላፍነት ተቐቢሉ ደቂቕ ሓበሬታን እኹል መጽናዕትን ድሕሪ ምክያዱ በቲ ቀጻሊ ዘቕርቦ ዝነበረ ዝተደቓቐን ኣዝዩ ምስጢራዊ ዝኾነ ጸብጻብ እቲ ተኽእሎ ዝሰፍሐ ምዃኑን ክትግበር ይከኣልን እዩ ኣብ ዝብል መደምደምታ በጽሐ። ክግበር ከም ምዃኑ ኣብ ግምት እቲና በጀካታ ኣብቲ ጎልጎል ዝነበረት ኣሃዱ ካብ መጀመርታ እተን ንመጥቃዕቲ ዝሳተፋ ኣሃዱታት ኣብቲ ከባቢ ከይመጻ ርክብ ዝበሃል በጀካ እታ ኣብኣ ዝነበረት ኣሃዱ ካልእ ከይትገብር። ኣብ ካልእ ግንባራት ክትርኢ ከለኻ፣ በረኽቲ ቦታታት ኣሎ፣ ሩባታት ኣሎ፣ ካልኦት ዝተፈላለዩ መሕብእታት ኣሎ፣ ኣግራባት ኣሎ፣ ኣኻውሕ ኣሎ። እዚ ንባዕሉ ዝኾነ ሓላፊ ኣብቲ ከባቢ ከይዱ፣ ብኣካል ከይዱ፣ ክርኢ፣ ክከታተል፣ ክጸናጸን፣ ኣተሓሕዛ ናይ ጸላኢ ክርኢ እቲ ዝሓሸ እዩ። ተኣፋፊ እዩ። በቲ ሓደ ወገን፣ ጸላኢ ናይ ዝተፈላለዩ ሓለፍቲ ኮለላታት እንድሕር ክርኢ ኮይኑ፣ ምናልባሽ፣ ስፍሓት ናይ መጥቃዕቲ ክመዝን ይኽእል ይኸውን። ጸላኢ ንባጽዕ ከነጥቅዕ ኢና፣ ድሕሪ ናይ በዓል ዓዲ ዕለ፣ ድሕሪ ናይ በዓል ማይዋለ እቲ ዝረኣዮ ዓቕሚ ናህና ሓይሊ፣ በብዝተፈላለየ እዋን ዝዝረብ ዝነበረ፣ ወይ ሓበሬታታት ድመጻና ነበረ፣ ብላዕሊ ይኹን ዋላ ንሕና ካብ ህዝቢ ንረኽቦ ነበርና፣ ሻዕብያ ከጥቅዑ እዮም ዝብል ኣተሓሳስባ ነይርዎ። ግን እቲ መጥቃዕቲ ፎኪስ ከምዚ ናይ ዓዲ ዕለ ዝገበርናዮ፣ ኣብ ጋሕቴላ ክንኣቱ ንኽእል፣ ማይ ኣጣል ኣጥቂዕና ክንምለስ ንኽእል፣ ዝብል ኣተሓሳስባ ነይርዎ እዩ ጸላኢ። መልክዕ ቅርጺ ሞያ መለለ ገድሊ ኣማኒት መትከል ህዝባዊ ሻዕብያ ሆይ ምስቲ ጀብጀብ ጸጉሪ ኣስተብህር ኣያ ኣኽራናት ሓኺራ። እቲ ኣብ ምብራቓዊ ጎላጉል ተልእኾ ዝተዋህቦ ኣሃዱ ህዝባዊ ግንባር ነቲ ሓላፍነት ተቐቢሉ ደቂቕ ሓበሬታን እኹል መጽናዕትን ድሕሪ ምክያዱ በቲ ቀጻሊ ዘቕርቦ ዝነበረ ዝተደቓቐን ኣዝዩ ምስጢራዊ ዝኾነ ጸብጻብ እቲ ተኽእሎ ዝሰፍሐ ምዃኑን ክትግበር ይከኣልን እዩ ኣብ ዝብል መደምደምታ በጽሐ። ክሳብ ዝለዓለ መሪሕነት ህዝባዊ ግንባር ናብቲ ከባቢ ተረኺቡ ምስቶም ብቐረባ ነቲ መጽናዕቲ ዘካይዱን ዝመርሑን ኣዘዝቲ ብምዃን ብሞዴል ቅዲ ሑጻ ዝተዳለወ ውጥን ተዓዚቡ። ክግበር ከም ምዃኑ ኣብ ግምት እቲና በጀካታ ኣብቲ ጎልጎል ዝነበረት ኣሃዱ ካብ መጀመርታ እተን ንመጥቃዕቲ ዝሳተፋ ኣሃዱታት ኣብቲ ከባቢ ከይመጻ ርክብ ዝበሃል በጀካ እታ ኣብኣ ዝነበረት ኣሃዱ ካልእ ከይትገብር። ኣብቲ መጥቃዕቲ ዝሳተፋ ኣሃዱታት ከኣ ኣብቲ መጥቃዕቲ ዝሳተፋ ኣሃዱታት እንድሕር ኣብታ ናይ ግዜ 0 ሰዓት እንተዘይኮይኑ ቅድሚኡ ናብቲ ከባቢ ከይመጻ ላዕለዎት ሓለፍተን ብውሕሉል ዝኾነ ምንቅስቓስ ገይሮም ኣብ ሓደ ዝተወሰነ ቦታ ነቲ ቅርጺ መሬት ክላለዩ። እቲ ዝዓበየ ስራሕ ዝተሰርሐ ኣብቲ ግንባር ሽዑ ከም መቐጸልታ ናይ ዝንብሎ ዘለና መጽናዕቲ እቲ ቅዲ ሑስኣ ምድላው። ነቲ ቅዲ ሑስኣ ንምድላው ወርሕን ሰለስተ ሰሙንን ወሲድሎም። ጽቡቕ ገሮም እዮም ሰሪሖሞ። ንኹሉ እዚ ንጠቕሶ ዘለና ኣሰላልፋን ኣወዳድባን ናይ ኣጋር ኣሃድታት ይኹን ዋላ ናይቲ ፈንጂ ዘለዎ ቦታታት፣ ትሪ ዘለዎ መከላኸሊ መስመር፣ ዋላ እቲ ኮማንድ ፖስት ገለመለታት ዝበሃል፣ ታንክታት ዘለዎ፣ መዳፍዕ ዘለዎ፣ ካልእ ዘለዎ፣ ኩሉ እዚ ዘርኢ ኣብቲ ሳንድ ሞዴል ኮፍ ኢሉ ተዳልዩ ኣሎ። ኩለን እተን ተሳተፍቲ ኣሃዱታት ኣብቲ መጥቃዕቲ ዘለዎ ሓለፍቲ ከኣ ኣብቲ ሳንድ ሞዴል ሓደ ብሓደ ከም ዝርእዩ ተገይሩ እዩ፣ ብምድግጋም ማለት እዩ። ድሕሪኡ እቲ ናይ ላዕለዎት ሓለፍቲ እንታይ ትብሎ ዑደት ከኣኒ ከምዚ ንብሎ ዘለና ኣብ ውሱን ቦታ ተገይሩ። ስጋዕ ዋና ጸሓፊ ኢሳያስ። ፕሬሲደንት ኢሳያስ ዋና ጸሓፊ ኣብቲ ግዜ እቲ ማለት እዩ፣ ይመጽእ፣ ንቢሰስ ይመጽእ። ካብ ቢሰስ ቁሩብ ኣብቲ ናይ ሽዕብ ንቡር መካይን ንኸደሉ፣ ብእግሪ መኪና ከድና፣ ካብኡ ብእግሪ ናብቲ ንቕንጻል ንኸይድ ማለት እዩ። ቅንጻል ከይዱ፣ ኩሉ እቲ ተገይሩ ዘሎ መጽናዕትን ተሓሲቡ ዘሎ ውጥንን፣ ከመይ ናይ ኣሃዱታት ከነሰልፉ ሓሲብና ዘለና መግለጺ ግበረሉ ማለት እዩ። መግለጺ ምስ ተገብረሉ፣ ጽቡቕ፣ ናይ ብሓቂ ዓጊበ ጽቡቕ ክስታይ እዩ። ደሓን ክንሰርሕ ኢና ኸዓ በዚ። እንዳ 70 ኸዓ ወለጋ ከይዳ ስለ ዝነበረት ኣሶሳ፣ ሕጂ ባርካ ኣትያ ምህላዋ ሕብረና። ባርካ ኣትያ ኣላ፣ ክትመጽእ እያ። ዓጊበ ኣለኹ፣ ጽቡቕ ሓሳብ፣ ጽቡቕ መጽናዕቲ ኢሉ ይምለስ ማለት እዩ። ሕጂ ኣብ ቢሰስ ሳልስቲ እዩ ገይሩ። ዋላ ሓደ ድረኣዮ ሰብ ኣይነበረን። ዋላ እንተዝርእይዎ ከዓኒ፣ ከም ሓደ ስኢልካ ንክዛወር፣ ከም ኣሃዱታት ክርኢ ተዘይኮይኑ፣ ነዚ ውጥን እዚ ክግምግም ወይ ክርኢ መጺኡ ክብል ዝኽእል ዝኾነ ሰብ ኣይነበረን። ምኽንያቱ ክንከይድ ከለና ድረኣዮ ሰብ ኣይነበረን፣ ክምለስ ከሎ እውን ድረኣዮ ሰብ ኣይነበረን። ኣብታ እንዳ 18 በዓል ወዲ ዳንኤል፣ ቦታ ናይ በዓል ወዲ ዳንኤል ኣብኣ ኣዕሪፉ። ዋላ ዋና ጸሓፊ ሽዑ ባዕሉ መጺኡ። እታ ቅድሚ እታ ቅንጻል ኣብኣ መጺኡ፣ "ከመይ ኢኹም ሓሲብኩማ ዘለኹም?" ኢሉና። "ከምዚኣ፣ ከምዚኣ ኢና ክንገብራ" ኢልናዮ። ክፍለ ሰራዊት ሙሉእ ከኣ ብጸባብ መገዲ ሓሊፉ፣ ልዕሊ 18 ኪሎ ሜተር ኣብ ውሽጢ እታ መምርያ ናይቲ እዚ ኣብኡ ተኹሲ ክጅምር ኢልናዮ። ተጠራጢሩ፣ በየን ክሓልፍ ክፍለ ሰራዊት ሙሉእ ኣሎ፣ ክሓልፍ እሱ ግደፎ። ስለና ወዲኦም እዮም፣ ወላ ሓንቲ ጸገም ተባሂሉ፣ ከምኣ ተኾይና ኩናት ወዲእኹም ኢኹም ኢሉና። ሓደ ናቱ ገምጋም ወሲዱ። ካልኣይ መግለጺ በቶም ዝምልከቶም ስለያ ተዋሂቦ። በቲ ዝምልከቶ እዝታት እውን። ሽዑ ናቱ መረዳእታ ወሲዱ ንቦትኡ ተመሊሹ ማለት እዩ። እዚ እቲ ዝተገብረ ምቅርራባት። ዓላት ትተሓተ ድርፎ ባሕሪ ባራ፣ ጥግሕ ምስ ብሊቓት ገረግር ኣስመራ። ወይ ታውለ ሓይሊ ምስ ትንኡስ ቁጽራ፣ ዕጥቃ ብስክሪት ካላሽን ዝናራ፣ እዛ ካላሽን ንጹህ ቅድሚ መጥቃዕቲ ስርሒት ወይ ምጅማር ፈንቅል ኣብ ሓልሓል ካብ ማእከልነት ብርጌድ ንላዕሊ ዝተሳተፍዎ ኣኼባ ተኻይዱ። እተን በብሸነኸን ንመጥቃዕቲ መጽናዕቲ ዘካየዳ ኣሃዱታት ጸብጻበን ኣቕሪበን። እቲ ዝቐረበ መጽናዕቲ ብኹሉ መልክዓቱ ተገምገመ። ኣብ መወዳእታ መጥቃዕቲ ፈንቅል ክትግበር ተወሰነ። ፈንቅል ብዝብል ወፍሪ እቲ ስርሒት ክካየድ ተደምደመ። ብመሪሕነት ኣኼባ ተገይሩ፣ ኩሉ ሓላፊ ናይ ህዝባዊ ግንባር ዝበሃል ኣብ ረሄይ ዝተባህለ ቦታ፣ እዚ ናይ ሓልሓል፣ ኣብኡ ኣኼባ ተገይሩ። ድሕሪ ነዊሕ ኣኼባታት ምግባር፣ ናይ ነፍሲ ወከፍ ሓያልን ድኹምን ጎንታት ናይ ጸላኢና ኩሉ ምስ ተገልጸ፣ ሽዑ ናይ መን ኢኻ ትብሎ መጽናዕቲ ተወሲዱ፣ ኣብኡ ከሎ ንናይ ፈንቅል ነዚ ስርሒት እዚ ክንፈናቕሎ ኢና ምስ በለ፣ ፈንቅል ተባሂሉ። ብድሕሪኡ ንሕና ኣብቲ ቦታታት ከኬድና ብዝምልከቶ ኣኼባታት ተገይሩ፣ ተሓጋገዝቲ ሓለቓት ስታፍ ዝነበሩ ነይሮም፣ ማእከልነት ክፍለ ሰራዊታት፣ ማእከልነት ብርጌዳት፣ ከምኡውን ሃንደሳን ስለያን ኩሉ ግዜ ካብ ጎንኻ ዘይፍለዩ፣ ከቢድ ብረት እውን ንገዛእ ርእሱ። ኣብኡ ክልተ ግዜ ገለ ኣኼባ ጌርና። ኣኼባ ጌርና፣ በቦታና ተዋሂቡና ማለት እዩ። ንሕና ቦታና ክወሃበና ከሎ ሕጂ ካብ ከባቢ ናይ ዓዲ ዕሊ ንሸነኽ የማን ናይቲ ዝነበረ ኩነታት ኢና ወሲድና ማለት እዩ። ሕጂ ስለያና ከም ዝብለካ ልዕሊ ዓመት እዮም ኮለል ኢሎም ኣብኡ። ትንፋሶም ሓቢኦም፣ ኣሰሮም ከይረአ፣ ዋላ ሽንቶምን ቀልቀሎምን ቋፂሮም እዮም መዓልታት ይፀንሑን መዓልታት ይጓዓዙን ነይሮም፣ ምእንቲ ፀላኢ ኣሰር ከይረክብ ተባሂሉ። ድሕሪኡ ኩሉ ንሕና እውን መፀና እቲ ፀብፃባት፣ ዝጎደለ እንተሎ እዚኣ ከምዚኣ ረኣይዋ፣ እዚኣ ከምዚኣ ረኣይዋ ከዓ ንብል። መጨረሽታ ኩልኻ እናትካ ተቕርብ። እቶም ግንባር ሓልሓል ዝነበሩ ከረን ከነጥቃዕ ኢሎም። ትጥቃዕ ከረን ኢሎም፣ በቲ ዘለዎ መፅናዕቲ ማለት እዩ፣ ዘፅንዕዎ። ናይ ራመንሳዕ ከምኡ። ንሕና ከዓ ባፅዕ ንሓዝ ኢልና። ብሑፃ ዝተሰነየ መደብ መጥቃዕቲ እንታይ ከም ምዃኑ ኩሉ እዚ ፈንቅል ምዃኑ፣ እቲ ስርሒት ፈንቅል ምዃኑ፣ እንታይ ፀላኢ ዓቕሚ በየን ኣሎ፣ መን ኣሃዱ በየናይ ኣቱ፣ ብምሉእ እታ ሓበሬታ ብሓለቓ ጠቕላሊ ስታፍ ኣብቲ እዋን እቲ ጠቕላሊ ስታፍ ኣባል ፖለቲካዊ ፅሕፈት ጀነራል ስብሓት ኤፍሬም መግለፂ ተዋሂቡ። ኩሉ ሰብ እጃሙ ኣብታ ቅዲ ሕፃ ወሲድዋ። ከም ክፍለ ሰራዊት እንዳ 70 ኣብ ዳሕራይ ስለ ዝመፁ ማለት እዩ። ሓደ ብርጌድ ወይ ናይ 52 ብላዕሊ ዝመፀ ነይሩ። እሱ እውን ምስኡ ምንታን ክትተኣሳሰር ሓፈሻዊ ብደረጃ እቲ ተሓጋጋዚ ሓለቓ ጠቕላሊ ስታፍ ዝነበረ ኣብቲ እዋን እቲ ሃይለ ሳሙኤል ቻይና ማለት እዩ። ኣብ ዒን እውን ንባዕሉ ብካርታ ምስ ሳንድ ሞዴል ዝተኣሳሰረ እውን ብምሉኡ ሓላፊ ካብ ማእከልነት ቦጦሎኒ ንላዕሊ ኣብኡ ተኣኪቡ ሓፈሻዊ መግለፂ ተገይሩልና ማለት እዩ ንኽንኣቱ። ሕጂ እዚ እቲ ዝዓበየ ሓይሊ ናይ ኣንፈት መውሃቢ ነይሩ ኢልና ክንዛረብ ንኽእል ኢና። ስለምንታይ ምስቲ ናይ ስለያ ረቂቕ ምዃኑ፣ ጎላጉል ምዃኑ፣ ዘይጥዕም ምዃኑ፣ ፀላኢ እውን ንክንድዚኦም ሓለፍቲ ምንቅስቃሳት እንድሕር ርእዩ ናብ ካልእ ኣንፈት ምንታን ከይከይድ ዝነበረ ኣተሓሳስባ ስለ ዝኾነ ዳርጋ መብዛሕትኡ ግዜ ኣብቲ ሳንድ ሞዴል ተመርኩስና ኢና ብምሉእ ሓላፊ መግለፂ ገይርና ወይ ከዓ ገይሮምልና ኢልና ክንዛረብ። ኣነ ምስጋና ሽነይ፣ ኣነ ምስጋና ሽነይ ሰሪሕና መስተንክር። ኣብ ምብራቓዊ ጎላጉል ዝተኻየደ ዝዓበየ ሓይሊ ስራሕ ምዕቃብ ምስጢር እዩ ነይሩ። ኩሉ ነገር ኣዝዩ ብምስጢር ተታሒዙ። እቲ ኣብ ስግረ ዶብ ናብ ኣሶሳ ወፊሩ ዝነበረ ኣሃዱ ህዝባዊ ግንባር ክፍለ ሰራዊት 70 ብዘይ ሓንቲ ድምፂ ናብ ሰምሃር በጽሐ። ኣብኡ ገጽና ክንሰርሕ ክንሓስብ ከለና ሲ ኣዝዩ ምስጢራዊ፣ ሃንደበታዊ ምትላል ዝተሓወሶ ክኸውን ተደልዩ ነይርዎ። ንምንታይ ሃንደበትነት ምትላልን ሲ ዳርጋ ፍርቂ ናይቲ ውግእ እዩ ማለት እዩ። ነቲ ውግእ ብፍርቂ፣ ነቲ መስዋእቲ ብፍርቂ እዩ ዘቃልሎ። ሓደ ሓደ እውን ክሳብ 70 80 ካብ ሚእቲ እውን ብልጫ ኣለዎ። ምትላልኒ ምስጢራውነት ሃንደበትነትኒ። ሕጂ ይውረድ ምስ ተባህለ፣ ናይ ሬድዮ ርክብ ጸጥታ ግበር ክፍለ ሰራዊት 70 ኣብ መስመር ዝበሃል ነገር ከይመጽእ ምስ ተባህለ፣ ጸላኢ ሓደ ሲግናል ሂቡ ማለት እዩ። ላዕሊ ታሕቲ ኢሉ፣ ላዕሊ ታሕቲ ኢሉ፣ ነዞም ራስ ገዝ ዝበሃሉ ዝነበሩ፣ ነዞም ሓምሻይ መስርዕ ዝበሃሉ ዝነበሩ፣ ናይ እንዳ በዓል ዓብደላ ድሪስ ኣብ በዓል ሓጋዝ ዝነበሮም መደበራት ንኩሎም እዩ ኣዋፊሮም። 70 ምስ ተሳእነ፣ በቃ ተበጽቢጹ ጸላኢ ሽዑ። ሕጂ ብኩሉ ከባቢታት ሰለይቲ ኣዋፊሩ ንባርካ። ዘይትዕክስ ኮቶ፣ ከቶ፣ ከቶ፣ ብመድፈር ኣልማማ። ድኻም ናይ ዓመታት ነቲ ስርሒት ኣብ ርእሲ እቲ ነዊሕ ኣብቲ ግንባር ዝጸንሐ ክፍለ ሰራዊት 85ን ሓደ ብርጌድ ናይ መካናይዝድ ኣሃዱ ክፍለ ሰራዊት 74ን ነቲ ግንባር ዝኸውን ካልእ ሓይሊ ከም ዝድረብ ተገብረ። እንታይ የድልያኹም ኢሎምና። ኩሉ ነዛ ክሳይ ንምሓዝን ንምክልኻልን ትሽዓተ ብርጌድ ከድልያና እየን ኢልና። ሽዑ እንዳ 70 ከዓ ካብ ኣሶሳ መፂኡ ኣሎ። ሕጂ እቲ ቀንዲ ንፀላኢ ኣደናገሮ እንዳ 70 ኣብ ኢትዮጵያ ከም ዘሎ እዩ ዝፈልጥ። ኣብኡ ከም ዝመፀ ኣይፈልጥን እዩ። እንዳ 70 ብምሉእ ኣሎ፣ መፂኡና ኣሎ። ኣይተፈልጠን ከም ዝመፀ፣ ትንፋሱ ሓቢኡ ኣሎ። እንዳ 61 ክልተ ብርጌድ መፂኡና ኣሎ። እንዳ 96 ሓደ ብርጌድ መፂኡና ኣሎ። ሕጂ ሸሽትና ተዋሂብና ኢና። ሕጂ ቀንዲ ኣሰካፊ ነበረ። እዞም እንዳ 85 ካብ ቅንጻል ንዓዲ ዕሌ 18 ኪሎ ሜትር ከይተሰምዑሲ ከመይ ገይሮም ክበጽሑ? ክንበጽሕ ኢና፣ ስለና ኩሉ ግዜ ክትበጽሕዎ፣ ሰዓት ዝሓዘ እንዳትረፍካ፣ ሑቕ ከይብል፣ ገልጠም ከይብል፣ እናበልካ እንዳትረፍካ፣ እቲ ስራሕ ክስራሕ ከም ዝከኣል ተወዲኡ እዩ። ቅሱነ ጥራሕ ኢልና። እቲ ኣሃዱታት እናተዋሂቡ፣ ብሪጌድ 49 እቲ ዝሓሸ ዓቕሚ ዝነበሮ ስለ ዝኾነ፣ ከም ሪዘርቫ ተባሂሉ። ምክንያቱ ሪዘርቫ ሩብ ኣብ ምምራጽ የድልየካ እዩ። ንዝጸንከረ ኩነታት ቀልጢፉ ከይዱ ከጥቅዕ ዝኽእል፣ ክፈትሕ ዝኽእል ንሽግር ዘጋጠመካ ኢልካ ስለ ትሕዞ፣ ኣብኡ ሓደ ብሪጌድ እውን ስለ ዝኾነ፣ ንኹሉ ዘጋጥም ብማእኸል እንዳሰዓበ ኣበየናይ ሸጊራ ኣላ ንዓኣ ክፈትሕ ተባሂሉ ይምዘዝ ማለት እዩ። ሰራዊትና ብፍላይ ከኣ ኣብቲ ጎላጎል ዝነበረ ብመገዲ መካናይዝድ እቲ ሌላ ምስ ታንኪ ዝበሃል ከም ዝካየድ ከኣ ተገይሩ እዩ። እንታይ እቲ ሌላ ምስ ታንኪ? ነታ ታንክስ እንታይ ትሕግዛ? እታ ታንኪ ኸ እንታይ እያ ንዓኻ ትሕግዘካ? ሓደ ኣጽዋርና ከነደላድል ከም ዘለና፣ ስልጠናታት ናይ መድፍዕ፣ ናይ ታንኪ፣ ናይ ረሻሽ፣ በቶም ኣብቲ እዋንቲ ዝነበሩ መምሃራንና ናህና ማለት እዩ፣ ናይቲ ክፍለ ሰራዊት ይኹን ናይቲ ብርጌድ ምድላው ጌርና ማለት እዩ። ጠያይትና፣ ታንክታትና፣ መድፍዕና፣ ረሻሽና ጸጊና ማለት እዩ። እዚ ኩሉ ምስ ገበርና ንሕና 100 ካብ 100 ተዳሊና ኢና ኣብ ዝበልናሉ ግዜ ሪፖርት ጌርና ማለት እዩ። ሓበሬታታት ንሕና ዘጸግም ነገር የለን ተባሂሉ በብኣንፈቱ እውን ኩሉ ኮይኑ ማለት እዩ። ኣብዚ ደረጃ እዚ እቲ ዝስለፍ ዓቕሚ ናህናን ተሰሊፉ ዘሎ ዓቕሚ ናይ ጸላእን እውን ኣወሃሂድካ በቲ መጽናዕቲ መሰረት ብደረጃ ሜካናይዝ ኣሃዱ ክንደይ ከነሳትፍ ኢና ንሕና ተወሲኑ ብላዕሊ ኣጋር ኣሃድታት እውን በየናይ በየናይ ደኣትዋ ክንደይ እየን ከድሳተፋ ተወሲኑ ኩሉ ናብ ወፍሪ ናይ ወደባዊት ምጽዋዕ ኮይኑ ማለት እዩ። መለለ ገድሊ ኣማኒት መትከል ህዝባዊ ሻዕብያ ሆይ ምስቲ ጀብጀብ ጸጉሪ። ድሮ መጥቃዕቲ ሰምሃር ሰለስተ ብርጌድ ናይ ክፍለ ሰራዊት 70፣ ክልተ ብርጌድ ናይ ክፍለ ሰራዊት 61፣ ሓደ ብርጌድ ናይ ክፍለ ሰራዊት 96፣ ከምኡውን ክልተ መካናይዝድ ብርጌድ ክፍለ ሰራዊት 74 ተደሪበን። ኩሉ ኩሉ ትሽዓተ ኣጋር ብርጌድን ሰለስተ መካናይዝድ ብርጌድን ጸረ ታንክን ከምኡውን 10 ፈጠናት ጀላቡ ቅሩባት ኮይነን። 23 ኣብዚ ጸጋማይ ክንፊ ተሰሊፉ ምስ ብርጌድ 70። እቲ 63 ከኣ ምስ 85፣ ከምኡ ከኣ ምስ 61። ከምዚ ኢልና ኢና እቲ ኣሰላልፋና ከድና ማለት እዩ። እዛ ከርተር ዘላ እታ ቀጻል እታ እንዳ ዋርድያ እያ። እዚ ቀርዋርሕ ከኣ እታ ቀዳማይ ጋንታ ዝነበረቶ ዕልሊት እዚኣ እታ ጎቦ እንዳ ዋርድያ። እዚ ነዚ ከባቢ እዚ ዝወፍር ነበረ ኣሃዱታት መበገሲ እዩ ማለት እዩ። እዛ ቅንጻል ንብላ ዘለና ከኣኒ ነዚ ከባቢ እዚታት፣ እዚ ናይ በዓል ሰኸር እዩ፣ ድግድግታ ናይ ዓዲ ዕለ ድመጽእ፣ ነዚ ከባቢ እዚ ዝብገሱላ ዝነበሩ እዮም ማለት እዩ። ብሸነኽ የማን ዝኣተወ ኣሃዱታት ናይ ክፍለ ሰራዊት 61 እዩ። ኣብቲ መጀመርያ ክልተ ብርጌዳት ነይርዎ፣ ክልተ ኣጋር ከቢድ ብረት ከኣ ነይርዎ። ሸትኡ ግን ካብ ማይ ውዑይ ንየማን ስጋብ እዚ ገማግም ናይ ፍሻይ ምራራ እዩ። እዚ ናይ ካብ ሸባሕ ንጸጋም ስጋብ ከንቲባይ ዘሎ ዞባ ኸኣ ናይ ክፍለ ሰራዊት 85፣ እዚ ብምሉእ እቲ ብርጌዳት ናይ 85 ዝነበሮ ምስ ሓደ ቦጦሎኒ ኣጋር ከቢድ ብረት ማለት እዩ። ካብ ከንቲባይ ስጋብ እምበረሚ ምዕራብ ከንቲባይ፣ ምብራቕ ከንቲባይ ማለት እዩ። ስጋብ እምበረሚ ከኣኒ ናይ ክፍለ ሰራዊት 70 እዩ። እቲ ዞባታት ማለት እዩ። እቲ ዞባ መጥቃዕቲ። መሊኻ ንዋሕድና መላሊኣ ገድና የዕቢኻ። ስርሒት ፈንቅል ብሰለስተ ክንፍታት እዩ ክብገስ ተወጢኑ። ነቲ ኣብ ከባቢ መንተብለ ዝነበረ ቀዳማይ መከላኸሊ መስመር ጸላኢ ምፍራስ እዩ። ነቲ መጥቃዕቲ ብምቕጻል ክሳብ ጽርግያ ሸባሕ ጋሕቴላይ ክወርድ፣ እዚ ተልእኾ እዚ ንክፍለ ሰራዊት 85 ተዋሂብዋ። እቲ ሓደ ክፋል ናይ ክፍለ ሰራዊት 61 ካብ ዒላ ዒሮ ተበጊሱ ብመንተብለ ገይሩ ፍልፍል ኩዶ ንገማግም ፍሻይ ኣብ እግሩ ክቋጻጸር እዩ። እቲ ሓደ ክፋል ከዓኒ ብሰራዕ ካብ ቃርዋርሕ ተበግሹ ንጽርግያ ድበትኽን ሰራዕ ትበሃል 554 ብራኸ ነጥቢ ትርር ዝበለት ኣሻኽ ፈንጂ ዘለዋ ቦታ ንዓኣ ቀሊዑ ድሕሪኡ ትኺሉ ንማይሽሮ ወይ ከዓኒ ምዕራብ ናይ ማይ ውዒ ገይሩ ኣንፈቱ ናብ በዓል ሓመልማል ገጹ ዝግስግስ እዩ ማለት እዩ። እቲ ናይ ማእከላይ ከዓኒ ሓደ ንዓዲ ዕለ ዝኸይድ ክልተ ብርጌድ፣ እቲ ሓደ ብርጌድ ከዓኒ ምስ ሰሎኸ ንጸላኢ ናብቲ ቀዳማይ መከላኸሊ መስመር ዓሪዱ ደሎ ብድሕሪት መጺኡ ዘጥቅዕ ማለት እዩ። እቲ ናይ ጸጋም እዚ ናይ ካብ ከንቲባይ ንምብራቕ ኢልናዮ ዘለና፣ ንሱ ኸዓ ነቲ ናይ ማእከል ግስጋሴ እናተኸታተለ ተኺሉ እቲ ጸጋማይ ክንፊ ንጎርጉሱም ክእንፍት፣ እቲ ማእከል ደሎ ኸዓ ደሴት ዝበሃል ደሎ ቦታ ገይሩ ድሕሪኡ ንጽርግያ ክሕወስ ናብ 101 ከምዚታት። ሓንቲ ቦጦሎኒ ናይ እንዳ 70 ብሰኸር ተጠውያ ኣትያ ካብ ጋሕቴል እዚ ድግድግታ ኣብዚ ሰሜናዊ ምዕራብ ሓንቲ በራኽ ጎቦ ነይራ። ጸላኢ ካብ ድሕሪት ሰራዊት ስሒቡ ንከይከላኸል ወይ ከየጥቅዕ ንትቆጻጸር ኣብኣ ከም ትሓልፍ ተገይሩ። ወይ እውን ንምንሃት ብሎ እውን ጉልባብ ክኾንዎም ነቶም ዓዲ ዕለ ዘጥቅዑ ናይ እንዳ 85 ተባሂላ ኣብኡ ተመዲባ። ብኸምዚ እቲ ስርሒት ይብገስ። ኣብዚ መጀመርያ ትእዛዝ ክወሃብ ከሎ እዚ ስርሒት እዚ ኣዝዩ ቅልጡፍ ስርሒት ክኸውን ዘለዎ። ኩሉ ኣሃዱ የማነ ጸጋሙ ከምዚ ኮነትኒ፣ ተሓንኪላኒ፣ ገለመልታት ዝበሃል ዘረባ ክስማዕ የብሉን፣ ተሓታቲ እዩ ዝብል ትእዛዝ፣ ጥብቂ ትእዛዝ ተመሓላለፈት። ኣነ እዝከረኒ ሽዑ፣ ምክንያቱ እንታይ እዩ ከም ልምዲ ኣብ ውግእሲ ብኩሊተይ በዚ ወግኣኒ ኣሎ፣ ብድሕረይ ወግኣኒ ኣሎ፣ ኣሎ ዘረባታት ስኢልካ፣ ምክንያቱ ብዝኾነ ከምኣ ትብል ትእዛዝ ስለ ዘላ የማነይ ጸጋመይ ዝበሃል የለን። እታ ዝተዋህበካ ዕላማ ብዝቐልጠፈ ክትገብር ክትፍጽም ጥራሕ ኣለካ ስለ ዝነበረ ኣዝዩ ቅልጡፍ እዩ። ኣሃዱ ኣብቲ እዋን ብርጌድ 34 ኣብቲ ጎላጉል ስለ ዝነበረ፣ ሓደ ሓይሊ ነይሩ ኢልና ክንዛረብ ንኽእል ኢና። መዳፍዕ ረሻሽ ታንኪ ዝዓጠቐ 15 ታንክታት ዓጢቑ ነይሩ። ስጋብ 12 ዝኸውን መድፍዕ እውን ዓጢቑ ነይሩ። 12 እውን ጸረ ነፈርቲ ረሻሽ ዓጢቑ ነይሩ፣ እዚ ሓይሊ እዚ ማለት እዩ። ተመሳሳሊ፣ ብርጌድ 63 ድሕሪ እዚ ናይ 20 ሜካናይዝ ብርጌድ መጺኡ ዝነበረ 63 ናብ ርእሴና ክድረብ ኣለዎ ስለ ዝተባህለ ንጎላጉል እውን መጺኡ ነይሩ። እዚ ብርጌድ 63 ወዲ ምልኬን ወዲ ገብረኣብ ዝመርሖ እዮም። ንጉሰ ምልከ ሕጂ ኣሎ። መኮነን ገብረኣብ ከኣ ካልኣዩ ነይሩ ማእከልነት ብርጌድ ማለት እዩ። ኣብ እዚ ከባቢ 2001 2 ተሰዊኡ እዩ። ኣብዚ ድሕሪ ናጽነት እዩ ማለት እዩ። እዚኦም እዮም ዝመርሖ ነይሮም እቲ 63 ብርጌድ ማለት እዩ። እቲ ዓጢቕዎ ዝነበረ ኣጽዋር ተመሳሳሊ እዩ። ናይ ኩላህና ተመሳሳሊ እዩ። ዳርጋ 15 ታንክታት ዓጢቑ፣ እቲ መድፍዕ እቲ ረሻሽ እውን ናይ ሓደ ናይ ክልተ ተዘይኮይኑ ፍልልይ ተመሳሳሊ እዩ ዓጢቑ ነይሩ እዚ ሓይሊ እዚ እውን። በጀካ እዚ ሜካናይዝ ኣሃዱ ገለ ክፋል ናይ ብርጌድ 23 እውን ክድረብ ኣለዎ ስለ ዝተባህለ 15 ታንክታትን ክልተ መድፍዕ 130፣ ሸውዓተ ዝኾኑ ረሻሽ ናይ 23፣ 37 እውን ሒዙ ዝተደሪቡና ማለት እዩ። ኣሰላልፋ ናይ ሜካናይዝ ኣሃዱ እዚ ሓይሊ እዚ። ሸግለትክዋ ናይ ወደል ኣንተረተር፣ ደብረ እመን ተከል ሃፀይነት ቀጠር፣ ዕርድታት ንስነት ኣዕሚቑ ክዝክር፣ ኣባ ባጎጉ ዓገት ካምቦ ዳ ተጽምብር። ኣነ ምስጋና ሽነይ፣ ኣነ ምስጋና ሽነይ። ስርሒት ፈንቅል ብሰለስተ ክንፈታት እዩ ክብገስ ተወጢኑ። ነቲ ኣብ ከባቢ መንተብለ ዝነበረ ቀዳማይ መከላኸሊ መስመር ጸላኢ ምፍራስ እዩ። ነቲ መጥቃዕቲ ብምቕጻል ክሳብ ጽርግያ ሸባሕ ጋሕቴላይ ክወርድ፣ እዚ ተልእኾ እዚ ንክፍለ ሰራዊት 85 ተዋሂብዋ። እቲ ዝዓበየ ክፋል ኣሃዱ ህዝባዊ ግንባር ብኻልኣይ ክንፊ እዩ ሒዙ። ዓዲ ዕለ ምህራምን መምርያ ምድምሳስ እዩ እቲ ተልእኾ። ጽርግያ ኣስመራ ምጽዋዕ ምቑራጽ። እቲ ኣሃዱ ብምሉኡ ብድሕሪ ጸላኢ ክሓልፍ እዩ ተወጢኑ። ክብደት ናይቲ ዕማም ቀሊል ኣይነበረን። ገለ ክፋሉ ንድግድግታ ክቕጽል፣ እቲ ካልእ ድማ ናብ ጊንዳዕ እዩ ዝግስግስ። ኣብ ክንፊ እዚ ክፍለ ሰራዊት 85፣ ክፍለ ሰራዊት 70፣ ክፍለ ሰራዊት 61 ምስ መካናይዝድ ኣሃዱ እየን። እንዳ 85 ጋሕቴላይ ምስ ቆረጹ፣ ንምዕራብ ገጾም፣ ንደንጎሎ ላዕላይ ገጾም እዮም ኢና ነብል። እንዳ 70 ሽዑ ምስ ኣረጋገጽና፣ ንሕና ምብታኽ ምስ ተረጋገጸ፣ እንዳ 70 ክብገሱ እዮም በቲ ጎላጉል። ብማይ ዋልድ ኣቢልካ እዮም ክብገሱ። ስለዚ እንዳ 70 ብእግሮም ንባጽዕ ክኣትዉ ምስ 40 ታንክኦም ተበጊሶም፣ ንሕና 15 ታንክ ነረናና ምሳና። ግን ኣብቲ መጀመርያ ኣይሰርሓን። ምክንያቱ ርሑቕ እየን ነረን። ታንክታትና ኣብ በዓል ግርሲለ እየን ነረን። ካብ ማይ ኡልን እኒ ከማን ሰሜን ወገን። ሕጂ ካብኡ ሰዓት 1 ኢና 0 ሰዓት፣ ሰዓት 1 ተኩስ ይጅመር። ሰዓት 1 ተበጊሰን ነቲ ውግእ ክሕግዛ ኣይክእላን እየን። ግን ከምኡ ተወጢኑ። እቶም ናይ ብርጌዳትና ዝነበሩ፣ እቶም ኣውቲስት ጥራሕ ምሳና ዘይከዱ ኢሎም። ናይ ታንኪ። ስለምንታይ? ነተን ዝመራሕናዮ ታንክታት ንዐአን ብአን ገርና ዘይንሰርሕ ኢሎም። ጭቡጥ ገርና ነርና። ማለትሲ ክሳብ ክንዱ እዩ ታንክታት ክንሕዝ ከም ንኽእል። ሕጂ እቶም ተሳታይቲ፣ እቶም ኣውቲስትሲ ናይ ታንኪ ምሳና ተዝኸዱ ምሓሸ ዝብል ርእይቶ መጺኡ። ኖ፣ ታንክታትና ተተስፊረን ኣለዋ። ዝፈልጥወን ታንክታት፣ ሰኑን ዘገጥመን ጎደሎ እውን ኣይንፈልጥን። በዚ ኢና ንሰርሕ ተባሂሉ ታንክታቶም ሕጂ እዮም ከም ዝመጹ ተገይሩ። ዝኾነ እታ መሕለፊት ዋላ ከድካ እውን እንተትሰኣል ጽብቕቲ ምኾነት፣ ምስተንክር እያ። ደርገ እዚአን ክልተ ዓይና ከለዋስ በዚኣ ኢና ሓሊፍና ማለት እዩ። ክፍለ ሰራዊት ምንስ በዚኣ ሓሊፉ። ኩሉ ጉዕዞ ካብ ቅንጻል ተበጊሶም፣ ብመንጎ ድፋዕ ጸላኢ ኣትዮም፣ ብፍላይ እታ ብርጌድ 18 ነታ ዓዲ ዕለ ዘጥቅዐት፣ ብምብራቕ ወገን ናይ ዓዲ ዕለ ተጠውያ እያ ተጥቅዖ። እዚ ቀዋሚ መእዘዚ ናይቲ ግንባር። እዚ ኩሉ ተጓዒዛ ኣብኡ ተኹሲ ክትከፍት ዝወሰዶ ግዜ ቀሊል ኣይኮነን። ድኻም፣ እዚ ኩሉ ሰራዊት እዚ ዕጥቁ ሙሉእ ኣሎ። ማይ ኣሎ ምስኡ፣ ስንቂ ኣሎ ምስኡ። ማእለያ ዘይብሉ ጾር ተሰኪሙ እዚ ኩሉ ጉዕዞ ዝጓዓዝ ዘሎ። ዘርጠጥጠብ የብሉ፣ ገለ የብሉ። እዚ ኩሉ ኣሃታሲ ኣብቲ ዕላምኡ በጺሑ፣ ዕላምኡ ክወቅዕ ክኢሉ እዩ። ሳልሳይ ክንፊ ካብ ከንቲባይ ክሳብ ገማግም ባሕሪ እምበር ምስ ተዘርግሐ ዕርዲ ጸላኢ ብምድምሳስ ናብ ምጽዋዕ ዝእንፍት እዩ ነይሩ። ኣብቲ ቀላጥ ጎልጎል እቲ ዝሰፍሐ ወይ ዝበዝሐ ክፋል መካናይዝድ ኣሃዱ እዩ ክስለፍ። ሓደ ብርጌድ ናይ 96 እዩ ክጽንበሮ። ተኹሲ ክጅመር ከሎ ኣብ ቅንጻል ኢና ነይርና። መሬት ወገግ ምስ በለ እግሪ ጉዕዞ ጀሚርና። ልክዕ በታ 85 ዝኸድዋ ደድሕሪኦም፣ ደድሕሪኦም እናሰዓብና ጽርግያ ክቆርጽዎ ከለዉ ዓዲ ዕለ እዚ ኣባሓን በጺሕና ኣለና። እዚ ከባቢ ዓሱስ ዝበሃል ኣባሓን በጺሕና። ኣብኡ ኮፍ ኢልና ኢና ንጽበ። እታ ትእዛዝና ናብዚኣ ትበገስ ኢና ንጽበ ዘለና። ሕጂ ብሪጌድ 18 እና 85 ንዓዲ ዕለ ኣጥቂዑ ጋሕቴላይ ምስ ቆረጽዎ ጽርግያ ንጸጋም ተጠውዩ ንድግድግታ ሓራ ከውጽእ ንጸጋም ተጠውዩ ምስታ ሓንቲ ቦጦሎኒ ሓሊፋ ዝነበረት ናይ እንዳ 70 ምስኣ ብምትሕብባር ነቲ ቁሩብ ተዘርጊሑ ዝነበረ ንሰሜን ገጹ ጸላኢ ኮኪቦም ኣብ ሓደ ሕጹር ከባቢ ምስ ኣትረፍዎ በቲ ጸልማት ኣርጊቦም በቲ ተዳኺሞም። ዳርጋ ደሓር ከም ዝዓቀንክዎ እቲ ኣብ ካርታሲ ካብ 37 ክሳብ 40 ኪሎ ሜተር ነይሩ። እዚ ለይትን መዓልትን ተጓዒዞም ዝበጽሕዎ እንዳ 80 እዛ ብሪጌድ እዚኣ። ኮለል ኢልካ ኩሉ ክትሪኦ ከለኻ ኣስታት 37 ክሳብ 40 ኪሎ ሜተር እያ ተጓዒዛ። ምስዚ ድኻም ኣሎ፣ ጽምኢ ኣሎ። ለይሲ ለይሞም ጸኒሖምና ንሕና ክንወጽእ ክንከዶም ከለና። ካብ ከባቢ ናይ ዓዲ ዕሊ ንሸነኽ የማን ናይቲ ዝነበረ ኩነታት ኢና ወሲድና ማለት እዩ። ሕጂ እቲ ሓደ ሓይሊ፣ እቲ ሓደ ክፍለ ሰራዊት ብምሉኡ ናይ 81 ዝበሃል ትኺሉ ጎኒ ዓዲ ዕለ ንጸጋሙ ገዲፉ፣ ትኺሉ ንማይ ውዑይ ቆሪጹ ብኡ ገይሩ ንጽርግያ ኣስመራ ባጽዕ ቆሪጹ ይጥወ ንክስቶ። ንፈረሰጊ ገይሩሲ ንሓመልማል፣ ሓመልማል እዩ ዝበሃል እቲ ጎቦ፣ ናብኡ ይድይብ ማለት እዩ። እቲ ሓደ ኸኣ ብመንተብለ ገይሩ በዚ ሕጂ ንምሳሌ እዚ ጸሓፍላም ዝብሎ ቦታታት ዘሎ ጸሓፍላምን ደብረ መዓርን ንግዚኡ ኣብኡ ጸኒሑ ነይሩ። ከም ዋሕስ ኣይፍለጥን እዩ፣ ብላዕሊ ጸላኢ ከይወርድ ተባሂሉ ኣብኡ ነይሩ። ካብኡ ብኡ ገይሩ ፈረሰጊ ገይሩ ንድፋዓት እዚ በዓል ምውቃዕ ነጋሪት ዝብልዎ ኣለዉ፣ ነቲ ሩባ ቆሪጽካ ንርእሲ ዓዲ ዝወስድ ኣብቲ ቦታታት እቲ ሒዝና። ዘይትዕክስ ኮቶ ከቶ ከቶ ብመንፈር ኣልማማ ድኻም ናይ ዓመታት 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 ብዓወት ዛዚማ።